سلام زي خبركم تخاطلتي بين تي في نلو مسمت 10 شمون تحمل زي تدالو على توزينات تزلكم مسلخو كم وترك صافت امي دباتنا نخت كتاتلنا ندعدمكو بقدامنت ارئست زينا ኤርትራውያን ዝርከቦን 133 ስደተኛታት ካብ ሊብያ ናብ ሩዋንዳ ገይዞም ባይቷው ምርጫ ሶማል ዝካየደሉ ዕለት በወግዒ ተገሊጹ ኢትዮጵያ ወታደራታ ምኽባር ሰላም ከሳተፉ የብሎምን ህዝብ ልሕቶ ከም ዝሕዘና ተገሊጹ ተወላዶ ትግራይ በአልማማ ናይ ምእሳር ስጉምቲ ሂደው ክብል ዝጽውዕ ጥርዓን ቀሪቡ أب كلايت أنا هلوت 13 زسافرت جلبة كم زت سأنن كال إنزد هالزينات حيزلكم متسلخو سنين أيم كتالج زين لا تمنخو أبزا channel دمه نيوترو تخطاتل تنختكونو سبسكرايب كتجبرو بخبري عدمكم إيرتراويان زركبوا من 133 سدتنياتات كابل بيحنا برواندا جيزوم እቶም በዓርቢ 16 حمله በነፋሪት ዝጋዓዙ ስደተኛታት ካብ ወርሒ መያዝያት ሒዞም ኣብ ትጽቢት ዝጽንሑ ምዃኖም ተጻዋዒ ስደተኛታት ገሊጹ እዞም ዜጋታት ኤርትራ ሱዳን ሶማሊያ ደቡብ ሱዳንን ዝኾኑ 133 ስደተኛታት መብዛሕትኦም ግዳያት ዘይሕጋውያን ኣስገርቲ ደቂ ሰብን መጮይትን ኮይኖም ዝጸንሑ እዮም ናብ ሳልሰይቲ ሃገር ከሳብ ዝጣየሱ ኣብ ሩዋንዳ ኣብ ዝጸንሕሉ ናይ መግቢ ማይ ሕክምናው ረድኤትን ካልእ መሰረታዊ ጠለባትን ንኽማልኣሎም ተጻዋዒ ስደተኛታት ውድብ ሕብራት ሃገራት ሓላፍነት ወሲዱሎም ኣብ ሊብያ ልዕሊ 42500 ዝተመዝገቡ ስደተኛታት ክህልውን ከለዎም በዚ ምጥያስ ናብ ሳልሰይቲ ሃገር ፕሮጀክት ካብ 2017 ከሳብ ዝእዋን 6521 ስደተኛታት ሓገዝ ምርካቦም መዛግብቲ ተጻዋዒ ስደተኛታት የመላኽቱ ባይቷው ምርጫ ሶማል ዝካየደሉ ዕለት በወግዒ ተገሊጹ بمسارات وصي زلو مدب أسمات حسيات تودادرتي نبايتو آب 24 حملة خجلتيوم لعلوتها بالات بايتو آب 25 شمونتن حملة كمرتيوم 20 كلتن ونابر كابل على بايتو هنا وكلتو سومالي لاندن بوتلاندن تتحيزلهم حافشوا من رجعت حتوي بايتو كآب 10 تخلتت كمتي خكايديوم بخال وجن على شباب تواصير وزت أنها أما كلاي سومال تركب كتمه بادوين بسراويت منجسي كمستمنزعتن كابتها جرزت فن وزينة أم ملاخيتم على شباب كرم خلت سامن تتعب زكيرو متقعتي وهنا تكتمه تواصير واتنهم نت متقعتي خمكتو زيك على سراويت سومال عزلي قود حرم تصنح هنا بداق ما متقعتي آتيوم أبناء كات متقعت تريت حصير وزنها على شباب زت فلالي كفالة هاجر قبل الزركب وترو معسكرات منجس سومال حالفوه متقعتات أم كاد يركب ኢትዮጵያ ወታደራታ ኣብ ምኽባር ሰላም ከሳተፉ የብሉ ምን ህዝብ ልሕቶ ከም ዝሕዘና ተገሊጹ أبو مرك أوامي كوميتي قدات وصايا بيت مخري موسن حق أمريكا حورات هجرات نأبو كنات تجري زيت ساتفو تدرات يوتوبيا أب سرعة عقب سلام نخي ساتفو كجرو مالوز بالحتم مغربو كم زعزو منستر قدات وصايا يوتوبيا قليتهم هات منستر زبالة مس حورات هجرات الأختو عقب سلام حلفوها بيدقاف زخونم أتوال كاري أب زيت تزاربلو أوانيوم أبو مبرز كوميتي سيناتر بوب ميندز أب كنات تجري زيت ساتفو تدرات يوتوبيا أب سرعة عقب سلام حورات هجرات كساتفو يبلو من زبل دبدابه مصحفهم أحزيننا تراي انت زي كونس أبركتو أب استفلالي هجرات أب سرعة عقب سلام يساتفونا يزلو تدرات يوتوبيا من زاوجي قبل آتو دمك مكون انتزاريبوم سيناتر بوب ميندز أب كنات تجري زيت تساتفو تدرات يوتوبيا أب تكبرات جهز السبب مسألات كم زي تساتفو كل متسري تغيرو كساب زفلت بحورات هجرات أب زمرح وفرتات عقب سلام كساتفو خم زي بلو هنا بحورات هجرات دبدابه كم صحفه زكريوم منستر قدات وصايا إثيوبيا تدمق مكون أب كل تأويز تقوم قيد إثيوبيا أو فرتات عقب سلام على العلوم زت يكونوا أتي أب جزءات أبيوز توافر عقب سلامون أنت هون انقفاطات ولا كوي قدمو أنت له زحشه وحس سلامن من الرجات لولا بركته هي جبر كم زلو تغيسم ኢትዮጵያን ሕብራት ሃገራት እትገብሩ ሓገዝ ኣሓየላ ከም እትቕጽሉ ኣተደምቆ መኮንን ዝገልጽ ኮይኑ እቲ ሓላፊ በግዲኡ ኢትዮጵያ ብስራ
ስራሕቲ ወፍርታት ዓቃብ ሰላም እትገብሮ ዘላ ሓገዝ እንኢዱም ሴናተር ኣሜሪካ ቦብ ሜንደዝ ቅድሚ 2 ሰሙን ኣብ ዝጻሕፎ ደብዳቤ ግን እቲ ከይዲ መጽራይ ከሳብ ከም ላዕለዋይ ኮሚሽን ሰው መሰላት ተኻይዱ ውጽኢቱ ዝፍለጥ ወታደራት ኢትዮጵያ ኣብ ወፍሪ ዓቃብ ሰላም ንኸይሳተፉ ዝተመሓላለፈ እገዳ ከጸንዕ ከም ዘሎ ምጥቃሱ ይፍለጥ ኢትዮጵያ ብትሕቲ ብሕቡራት ሃገራት ዝምራሕ ወፍሪ ዓቃብ ሰላም 8300 ወታደራት ከም ዘዋፈረት ይፍለጥ ተወላዶ ትግራይ ብኣልማማህ ናይ ምእሳር ስጉምቲ ሂደው ክብል ዝጽወዕ ጥርዓን ቀሪቡ መንግስቲ ኢትዮጵያ በአዲስ አበባን ከባቢውን ዝነብሩ ተወላዶ ትግራይ ብኣልማማ ናይ ምእሳር ስጉምቲ ሂደው ክብል ዝጽወዕ ጥርዓናት ካብ ዝተፈላለየ ትካላት ተጣወቕቲ መሰላት ይቐርባሎም ሓይልታት ትግራይ ብፍላይ ከተማ መቐለ ድሕሪ ምቁጽጻሮም ኣብ ከተማ አዲስ አበባ ዝርከብ ነውጣ ፖሊስ በተወላዶ ትግራይ ተጎቢኡ ከም ዘሎ ናይ ዓይኒ መሳኽር ብምጥቃስ ኣምነስቲ ኢንተርናሽናል ምግላጹ ይዝከር እዩ እቲ ተካላ መግለጺኡ ዛጊታ ኣብ ትሕቲ ቁጽጽር ኣትዮም ናይ ዘለዎ ሰባት ቁጽሪ ብልክዕ ክፍለጥ ኣዝዩ ኣጸጋሚ ካብ ዝገብሩ ምኽንያታት ሓደም ናብ ዘይተፈለጠ ቦታ ዝተወሰዱ ምህላዎም ኢሉ ኮሚሽነር ፖሊስ ከተማ አዲስ አበባ አቶ ጌቱ አራጋው ንማዕከናት ዜና ሃገሩ ኣብ ዝሃቦ ቃል እቶም ኣብ ትሕቲ ቀይዲ ኣትዮም ዘለዎ ተወላዱ ትግራይ ምስ ህወሓት ርክብ ከም ዘለዎም ዝተጠርጠሩ እዮም ኢሉ 323 ሰባት ብዝተፈላለየ መንገዲ ንህወሓት ክድግፉ ዝጸንሑ ተኣሲሮም ኣለዉ ዝብል እቲ ኮሚሽነር ፖሊስ ንባንዴራን ንሰራዊት ፌደራል ዘናሹ ብረት ዝሓዙን ከም ዝርከቦም ገሊጹ ኣምነስቲ ኢንተርናሽናል እቲ ግፋ ብኣልማማህ ንተዛረብቲ ትግርኛ ምንባሩ ብምግላጽ ቅዩዳት ሕጋዊ ክሲ ክቐርበሎም ወይ ከዓ ብዘይ ቅድመ ኩነት ነጻ ክወጹ ጸዊዮም መንግስቲ ኢትዮጵያ ድሃይቶም ተሰዊሮም ኣለዉ ዝበሃሉን ሃለዋቶም ክፍለጥ እቲ ኣህጉራዊ ትካል ጸዊዮም በተመሳሳሊ ምምሕዳር ከተማ አዲስ አበባ ብኣማይ ዝቑጸሩ ትካላት ንግዲ ሆቴላት ክለባት ለይታዊ ትልሂታት ከም ዝዓጸወ ተኣሚኖም ቀንዲ ምኽንያት መዕጸዊአን ዘን ንግዳውያን ትካላት ንሰራዊት ሃገር ዘቁናጽብ ድርፍታት ተጻዊተን በዝብል ከም ዝኾነ እቲ ምምሕዳር ገሊጹ ብፍላይ ኣብ ከባቢ ቦሌ የካ ኣራዳ ኣቃቂን ጉሌሊን ዝርከባ ትካላት ንግዲ ቀንዲ ዕላማዚ ምዕሻ ኮይነን ይርከባ ዝበዝሓ ካብ ዝተዓሽገን ዘለዋ ትካላት ንግዲ ብተወላዱ ትግራይ ህዝቡና ምዃነን ይንገር ኣብ ኢራን ሕጽረት ማይ ብዘስዓቦ ተቃውሞ ሓደ ሰብ ሞይቱ ኣብ ደቡብ ምዕራብ ኢራን ሕጽረት ማይ ዘስዓቦ ናይ ህዝቢ ተቃውሞ ካልኣይ መዓልቱ ዝሓዘ ኮይኑ ሓደ ሰብ ከም ዝተቐተለ ዘይቤታውያን ማዕኸናት ዜና ኣቃሊሖም ሰበስልጣን ወረዳ ኩዝስታን እቲ ዝሞተ ወዲ ናብ ኣየር ይትኩሱ ብዝነበሩ ሰባት ሃንደወት ተሃሪሙ ከም ዝሞተ መንግስታዊ ሚድያ ጸብጺቦም ተቃውምቲ መንግስቲ ምንጭታት ግና እቲ ሰብ ናይ መንግስቲ ሓይልታት ጸጥታ ተሃሪሙ ከም ዝሞተ እዮም ዝገልጹ ኢራን በኣዝዩ ከቢድ ድርቂ ዝተጠቃት ኮይና ከም ሳዕቢኑ ድማ ኣብታ ሃገር ጸገማት ሕጽረት ማይን ሓይሊ ኤሌክትሪክን የጋጥም ስለዘሎ ህዝባዊ ቁጠባ ይሕይል ከም ዘየሉ እዩ ዝግለጽ እቲ ቅትለት ኣብ ከተማ ሻዳጋን ከም ዘጋጠመን ኣሳእል ናይቲ ዝሞተ ሰብ ኣብ ማሕበራዊ ሚድያ ብሰፊሑ ተራእዩ ኣብቲ ምትእኻብ እቶም ተቃውምቲ ሰባት ንሰባት ከለዓሉ ኢሎም ናብ ሰማይ ትኩሱ ነይሮም ድሓር ሃንደበት ሓንቲ ጥይት ካብቶም ኣብኡ ዝነበሩ ሰባት ቀቲላ ክብል ግዝያዊ ኣመሓዳሪ ኦሚድ ሳብሪ ፖር ገሊጹ እቲ ዝሞተ ወዲ ካብቶም ውሑዳን ጉጅለ ብሄር ዓረብ ኣብ ጥቓ ዶብ ኢራቅ ዝቕመጡ ከም ዝኾነ ተፈሊጡሎም ኣብ ወጻኢ ዝንቀሳቐስ ውድብ ተቃዋሚ መንግስቲ ኢራን ግን እቲ ሰብ ካብ ናይ መንግስቲ ሓይልታት ጸጥታ ብዝተተኮሰ ጥይት ተሃሪሙ ከም ዝሞተ እዩ ዝገልጽ ሰበስልጣን ኢራን ነቲ ብነዳዲ ኣብ ዝበልጸገ ከባቢ ዝካየድ ዘሎ ህዝባዊ ተቃውሞታት ኣዛሒሎም እዮም ተቃውምቲ መንግስቲ ተቃውሞኦም ጎማታት ብምቅጻልን መንገድታት ብምዕጻውን ከም ዝገለጹ ኣብ ማሕበራዊ ሚድያ ዝዘውሩ ዘሎ ቪድዮታት የርእዮም መንግስቲ ኢራን ኣብ ዝሓለፈ ዓርቢ ሕቶ ናይቶም ተቃውምቲ ዝፍትሕ ሓደ ልኡኽ ናብቲ ከባቢ ልኡኹ ከም ዝነበረ ዝዝክር ኮይኑ እቲ ናይ ማይ ቀረብ ጸገም ንስራሕቲ ሕርሻን ምርባሕ እንስሳን ሃሲቦም ድሓር ድማ ከሳብ ሓይሊ ኤሌክትሪክ ምቁራጽ ኣስዒብሎም ሰበስልጣን መንግስቲ ሃገር እቲ ጸገም በሰንኪ ዋሕዲ መጠን ዝናብ ከም ዝኾነ ብምጥቃስ መብዛሕትኦም መደበራት ኤሌክትሪክ ይሰርሑ ከም ዘለውን ሰባት ዋዕይ ንምክልኻል ኢሎም ኤር ኮንዲሽነር ስለ ዝጥቀሙ እዩ ተኸሲቱ ዝብል መግለጺ ሂቦም እንተኾነ ግን ብዙሓት ነበርቲ እቲ ጸገም በሰንኪ ዘይእዱብ ምሕደራን ግዕዜናን ከም ዝተኸሰተ እዮም ዝዛረቡ ኣብ ቀላይ ጣና ሃልዋት 13 ሰባት ዘሳፍር ጀልባ ተሳኢኑ
ናብ ዞባ ማእከላይ ጎንደር ወረዳ ምብራቕ ደንቢያ ነዞም ተሳፈርቲ ሒዛ ካብ 16 ሓምለም 2021 ለይቲ ኣብ ቀላይ ጣና ጉዕዛ ዝጀመረት እታ ንእሽቶ ጀልባ ዛጊት ሃልዋታ ኣይተፈለጠን ምክትል ሓላፊ ፖሊስ ወረዳ ኮማንደር ቸርነት ኣስማርህ ንኣገልግሎት ዜና ኢትዮጵያ ከም ዝገለጾም ዓዲ ገስጌ ድንጌ ተባሂሉ ካብ ዝፍለጥ ጎራጎራ ናብ ዝበሃል ወደብ እያ እትጓዓዝ ነይራ ካብቲ እታ ጀልባ ዝተበገሰቱሉ ናብቲ ተዓርፈሉ ቦታ ብጠቕላላ 15 ኪሎ ሜትር ርሕቀት ኣለዎ ተባሂሉ እቶም ገሽቲ መወዳእታ ዝበጽሑ ወደብ ጎራጎራ ዝነበሩ ኮይኑ እንተኾነም ናብቲ ዝሓሰብዎ ከይበጽሑ ኣብ መንገዲ ተሪፎም ተባሂሉ ፖሊስ ካብ ኣባላት ስድሮም ዝረኸቡ ሓበሬታ ከም ዘረድኦ እቶም ተሳፈርቲ በቲ ተጠቕሰ ዕለት ድንሽ ጽዒኖም እዮም ተበጊሶም ብዙሖም ካብ 10 ክሳብ 13 ክኸውን ከሎ ዝርዝር መንነት ናይ መብዛሕቶም ተሳፈርቲ ከም ዝተፈለጠ ተገሊጹ ፖሊስ ምስ ሙያ ብምዃን ብሓባር ካብ ትማል ጀሚሩ ኣምር ላይ ክዋፈር ከሎም ዛጊት ብዛዕቦም ዝተረኸበ ጽንጽታ ግን የልቦን እቲ ጉዕዞ ብለይቲ ስለ ዝነበረ ነቲ ዳህሳስ ኣጸጋሚ ከም ዝገብሩን ፖሊስ ሓቢሩ ወቅቱ ክራማት ስለ ዝኾነ ብሓያል ማዕበል ተወሲዶም ክኾኑ ከም ዝኽእሉ ወይ ድማ ብብዝሕ ጽዕነታት ጀልባ ንቁልቁል ጥሕላ ክትከውን ከም ትኽእል እቲ ኮማንደር ግምታቱ ኣስፊሩ እቲ ኮማንደር ወሲኹ ነቶም ሰባት ብህይወት ናይ ምጽናሕ ዕድሎም ዝመንመነ ከም ዝኾነ ገሊጹ زخبركم تهاتلتي بين تيفي نلوم زبلنايو مسنادونا أبزي ودينا لنا مسانا سلتصنحكم بلبنا مسكن سناين عاكم